ጥዕና ሃብለይ ክቡራትን ክቡራን ስድራ ቤት ናይዚ ዩቱብ ቻናል፣ ናይ ሰዓት እዚ ሓፀርቲ ሰበር ሓበሬታ ሒዘ ቀሪበ ኣለኹ። ብርክት ዝበሉ ሰበር ሓበሬታ ኣብ ዩቱብ ክፀዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ሓበሬታ ክንሓልፍ ከለና ማእኸላይ ምብራቕ ምሕማሱ ቀፂሉ ኣሎ። ኣሜሪካ ኣብ ውሽጢ ኢራን ሓያል ነታጒ ዘስዐበ ተኸታታሊ ደብዳብ ክትገብር ከላ፣ ኢራን እውን ብተመሳሳሊ ኣብ ልዕሊ ኩዌትን ባህሬንን ዮርዳኖስን ሓያል መጥቃዕቲ ሰንዚራ ኣላ። ብፍላይ ኣብ ኩዌት ኣብ ናይ ሎም መዓልቲ ንራብዓይ ግዜ ናይ ኩዌት መሰረተ ልምዓታት ናይ ኤሌክትሪክ፣ ናይ ማይን መጻረይ ትካላትን ተደብዲቦም ኣለዉ። ሕቡራት ዓረብ ኤምሬት እውን ኣብዘን ሰለስተ ሃገራት ይበጽሕ ዘሎ መጥቃዕቲ ኣመልኪታ ህጹጽ መግለጺ ኣውፂኣ ኣላ። ብዝርዝሩ ከስማዕኩም እየ። በቲ ሓደ ወገን ኢራን ብተደጋጋሚ ኣብ ልዕሊ ሃገራት ወሽመጥ ገልፍ መጥቃዕቲ እኳ እንተገበረት፣ እተን ሃገራት ዓረብ ግና እቲ መጥቃዕቲ ብስቕታ ካብ ምክልኻል ወይ ድማ መግለጺ ካብ ምውፃእ ወጻኢ ናይ ምላሽ መጥቃዕቲ ስጉምቲ ክወስዳ ኣይረኣናን ወይ ድማ ናብ ኢራን ኣይተኮሳን። ስለምንታይ እዩ እዚ ኮይኑ? ኣብቲ ጉዳይ ዙርያ ኣልጀዚራ ዓሚቕ ትንተና ኣውፂኡ ኣሎ። ናይ ክኢላታት ርእይቶ እውን ኣካቲቱ ኣሎ። ብዝርዝሩ ከስማዕኩም እየ። በቲ ካሊእ ወገን ክቡራት ሰማዕትና፣ ስዑዲ ዓረብ ኣብ ሓያል ጭንቀት ትርከብ። ምስ ሓውቲ ካብ ዝኣተወቶ ላዕለዋይ ውጥረት ስዒቡ ሓውትታት ናብ ስዑዲ ዓረብ ዝኣቱ ዝኾነ ይኹን መርከብ ይኹን ካብ ስዑዲ ዝወፅእ ዝኾነ ይኹን መርከብ መጥቃዕቲ ይበፅሖ እዩ ብምባል ሎሚ መዓልቲ ንመራኽብ ስዑዲ ናይ ቀይሕ ባሕሪ መተሓላለፊ ባብኤል መንደብ ኣብ ልዕሊ ስዑዲ ዓረብ ዓፅዮምዎ ኣለዉ። ምስ ስዑዲ ዓረብ እውን ሙሉእ ኩናት ከም ዝኣወጁ ኣፍሊጦም ኣለዉ። ሕቱታት ስለምንታይ እዮም ነዚ ውሳነ ዘሕለፍዎ? ሕቱታት ስዑዲ ዓረብ እንታይ ኣራኸቦም ዝብል ብዝርዝር ኣብ ትንተና ዘስማዓኩም ክኸውን እዮም። ክሳብ መወዳእታ ምሳይ ጽንሑ። እዞም ዘፍለጥኩኹምን ካልኦትን ብርክት ዝበሉ ሓበሬታታት ክትሰምዕዎም ኢኹም። ሓቢርና ንከታተሎም። ብቐዳምነት ናይ ማእኸላይ ምብራቕ ኩናት ሕጂ እውን ተጋዲዱ ቀፂሉ ኣሎ። ኢራን ኣብ ሃገራት ማእኸላይ ምብራቕ ሕጂ እውን ናይ ኣየር ደብዳብ ትቕፅል ኣላ። ሎሚ ኣብ ኩዌት ዝፈጸመቶ ዘፍርሕ ዝተባህለ መጥቃዕቲ ናይ ኩዌት ናይ ኤሌክትሪክ ናይ ማይ መጻረይ ሚኒስተር ብዘውፅኦ ወግዓዊ መግለጺ ናይቲ ሃገር ናይ ኤሌክትሪክ ሓይሊ መመንጨውታት ናይ ባሕሪ ማይ መጻረይ ትካላትን ብወታደራት ሓይሊ ኢራን ኣቢሉ ንተኸታታሊ ራብዓይ መዓልቲ ሎሚ ዕንወት ዘስዐበ መጥቃዕቲ ከም ዝተፈጸመሎም ብወግዒ ኣረጋጊጹ ኣሎ። እቲ ሚኒስተር ሕጂ ኣብቲ መግለጺኡ ከም ዝበሎ ብሰንኪ እቲ መጥቃዕቲ ኣብ ሓያሎ ስትራቴጂካዊ ቦታታት ከቢድ ናይ ሓዊ ባርዕ ተፈጢሩ ኣሎ ዝበለ ኮይኑ፣ ናይ ህጹጽ ሓደጋ ሰራሕተኛታት ነቲ ሓዊ ንምጥፋእ መሰረተ ልምዓታት ንምድሓን ልዑል ጻዕሪ ይገብሩ ከም ዘለዉ ገሊጹ። ኣብዚ እዋን እዚ እውን መጠን እቲ ጉድኣት ናይ ምግምጋም ናይ ጽገና ስራሕቲ ብቕልጡፍ ንምክያድን ምንቅስቓስ ይግበር ከም ዘሎ ገሊጹ። እዚ ከምዚ ኢሉ ከሎ ናይ ዩናይትድ ስቴትስ ማእኸላይ እዚ ሴንትኮም ኣብ ልዕሊ ኢራን ዘካየዶ ዘሎ ሓድሽ ናይ ኣየር ደብዳብ ብወግዒ ኣፍሊጡ። ሎሚ ድሕሪ ቀትሪ ኣብ ልዕሊ ኢራን ደብዳብ ጀሚሩ ኣሎ። ናይ ሲኤንኤን ሰራሕተኛ ዝኾነት ካትሪን ኒኮላሰን ካብ ማእኸላይ ምብራቕ ከም ዝገለጸቶ ናይ ኣሜሪካ መጥቃዕቲ ኣብ ልዕሊ ናይ ኢራን ወታደራት እዚ ማእኸላት ባሕሪ ሓይሊ ዓቕምታት ናይ ሚሳይላት ድሮናትን መተኮሲ ቦታታት ከምኡ እውን ናይ ኣየር ምክልኻል ስርዓታት ዘነጻጸሩ ነይሮም ክትብል ገሊጻ። ናይ ኢራን ሃገራዊ መራኸቢ ብዙሃን እውን ኣብ ልዕሊ ኢራን ሓያል ናይ ኣሜሪካ ናይ ኣየር ደብዳብ ይካየድ ከም ዘሎን ኣብ ሓያሎ ቦታታት እውን ነታጒ ይስማዕ ከም ዘሎን ተገሊጹ ኣሎ። በቲ ሓደ ወገን ኣብ ባህሬን እውን ከቢድ ናይ ጸጥታ መጠንቀቕታታት ምልክታት ይስማዕ ኣሎ። ናይ ኣየር መጥቃዕትታት እውን ኣብ ባህሬን ቀጺሎም ኣለዉ። ናይ ባህሬን ናይ ውሽጢ ዓዲ ጉዳያት ሚኒስተር ዜጋታቱ ነበርቲ ከረጋግኡ ናብቲ ጥቕኦም ዘለዉ ጸጥታ ዝተሓለዉ ናይ ዕቑባ ቦታታት ክኣትዉ የተሓሳስብ ኣሎ። ኢራን ኣብ ባህሬን ዝርከብ ናይ ኣማዞን ኩባንያ መሰረተ ልምዓት ናይ ኣሜሪካ ወታደራዊ መዓስከር ብድሮንን ሚሳይልን ከም ዝሃረመቶ እኳ እንተገለጸት፣ ናይ ባህሬን ሰራዊት ግና ኣብቲ ጉዳይ ዙርያ ክሳብ ሕጂ መግለጺ ኣይሃበን። እታ ካልኣይቲ ሃገር ማእኸላይ ምብራቕ ዮርዳኖስ እያ። ዮርዳኖስ እውን ብተመሳሳሊ ከቢድ መጥቃዕቲ ኣተኣናጊዳ ኣላ። ኣብዚ ውግእ ሓያሎ ሰባት ሓደ ሕቶ የልዕሉ። ናይ ማእኸላይ ምብራቕ ሃገራት ኣዝዩ ብዙሕ ዝኾነ መጥቃዕቲ ካብ ኢራን እኳ እንተበጽሐን፣ ነገር ግና ናይ ወሽመጥ ወይ ባሕሪ ሰላጤ ሃገራት ብሓባር ኮይነን ወይ ብተናጸል ኣብ ልዕሊ ኢራን ሓንቲ ጥይት እኳ ክትኩስ ኣይረኣያን። ስለምንታይ እዩ ናይ ፋርስ ወሽመጥ ሃገራት ዓረብ ወታደራዊ ምላሽ ንኢራን ዘይህባ? ነዚ ሕቶ እዚ ኣልዒሉ እቲ ትንተና ቅጽል ከሎ፣ ኢራን ምስ ኣሜሪካ ኣብ ዘለዋ ኩናት ነቲ ናይ ሕነ ምፍዳይ መጥቃዕቲ ብቐንዱ ኣብተን ሃብታማት ነዳዲ ዝኾና ናይ ፋርስ ወሽመጥ ሃገራት ዓረብ እያ ተወርዶ ዘላ። ናይቲ ወሽመጥ ምትሕብባር ምኽሪ ኣባላት ዝኾና ባህሬንን ኩዌትን፣ ቀጠር፣ ኦመንን፣ ስዑድ ዓረብን ሕቡራት ዓረብ ኤምሬትን ናይ ነዳዲ መጻረይታት፣ መመንጨውታት፣ ቁጠባዊ ትካላትን ግዳይቲ መጥቃዕቲ ክኾና ከለዋ ደው ኢለን ተዓዚበን እየን። ናይ ኤነርጂ ምርምር ትካል ዝኾነ ራይስታይድ ብፈረንጂ ኣብ ወርሒ ኣፕሪል ብዘውፅኦ ግምጋም ኣብ ናይ ነዳዲ ትካላት ዝበፅሑ ዕንወት 58 ቢልዮን ናይ ኣሜሪካ ዶላር ከም ዝበፅሐ ጠቂሙ ኣሎ። እዚ ሕጂ ይካየድ ዘሎ ሓድሽ ናይ መጥቃዕቲ ማዕበል ከይተጠቓለለ ዝተሰርሐ ጸብጻብ እዩ። ኮይኑ ግና ናይቲ ወሽመጥ ሃገራት መራሕቲ ነቲ መጥቃዕቲ ብጽኑዕ ካብ ምኹናን ቀጺሉ እምበር ቀጥታዊ ወታደራዊ ምላሽ ንኢራን ካብ ምሃብ ተቖጢቦም ኣለዉ። ኣብ ስታንፎርድ ዩኒቨርሲቲ ናይ ዲሞክራቲክ ልምዓትን ልዕልና ሕግን ማእኸል ተመራማሪ ዝኾነ ሂሻም ሰላም ንሲኤንኤን ከም ዝገለጾ፣ ምስ ኢራን ናብ ዝተፈለየ ወታደራዊ ግጭት ምእታው ነዚ ናይ ወሽመጥ ሃገራት ዓረብ መንግስታት ክሽከምዎ ዘይኽእሉ ከቢድ ዋጋ ክእክበሎም እዩ ብማለት ይገልጽ። ናይ ወሽመጥ ሃገራት ዓረብ ሃገራዊ ዓለም ለኻውን ተቐባልነቶም ዝሃነጽዎ ብላዕለዋይነት ቁጠባዊ ዕቤትን ኢንቨስትመንትን ቱሪዝምን ዓለም ለኸ ዕዳጋ ምትእስሳር ስለ ዝኾነ፣ ምስ ኢራን ዝግበር ሰፊሕን ዝተናውሐ ቀጥታዊ ኲናት ነዞም ዓበይቲ ፕሮጀክታት ኣብ ከቢድ ሓደጋ ከእትዎ እዩ ብማለት ይገልጽ። ናይ ማእኸላይ ምብራቕ ተመራማሪ ናይ ቀደም ናይ ኣውስትርያ ኣምባሳደር ኢያን ፓርሜተር ብወገኖም፣ ካብ ኢራን ብኣሽሓት ዝቑጸሩ ማይላት ርሒቓ ካብ እትርከብ ኣሜሪካ ብፍልይ ዝበለ ናይ ወሽመጥ ሃገራት ናይ መጻኢ እውን እንተኾነ ምስ ኢራን ጎረባብቲ ኮይነን ክነብራ ከም ዝግድዳ ስለ ዝፈልጣ፣ ኣብ ልዕሊ ኢራን ዝኾነ ይኹን መሳርሒ ክትኩሳ ምንም ዓይነት ትብዓት ኣይህልወንን እዩ ብማለት ይገልጹ። እዚ ከምዚ ኢሉ ከሎ፣ ሕቡራት ዓረብ ኤምሬት ከቢድ መጠንቀቕታ ኣውሪዳ ኣላ። ሕቡራት ዓረብ ኤምሬት ኢራን ኣብ ጎረባብቲ ሃገራት ዝኸፈተቶ ተኸታታሊ ናይ ጽልኢ መጥቃዕትታት እዮም ብምባል ብጽኑዕ ኮኒናቶ ኣላ። እዚ ናይ ኢራን ወታደራዊ ስጉምቲ ናይ ኣሕዋት ህዝብታት ሉዓላውነት ብንጹር ዝጥሕስ፣ ከምኡ እውን ናይቲ ዞባ ጸጥታ ምርግጋእ ኣዝዩ ሓደገኛታት ዝኾነ ስግኣት ምዃኑ ብወግዒ ኣፍሊጣ ኣላ። ናይታ ሃገር ናይ ወጻኢ ጉዳያት ሚኒስተር ብዘውጽኦ ሓያል መግለጺ፣ ሕቡራት ዓረብ ኤምሬትስ መጥቃዕቲ ካብ ዝተሰንዘረለን ሰለስተ ሃገራት ማለት ድማ ዮርዳኖስን ባህሬንን ኩዌትን ዘለዋ ሙሉእ ሕብረትን ኣጋርነትን ደጊማ ተረጋግጽ ብማለት ገሊጻ። እዘን ሃገራት እዚኣተን ናይ ባዕለን ጸጥታ ምርግጋእን ንምሕላውን ዝገብርኦ ዝኾነ ይኹን ዓይነት ሕጋዊ ስጉምታት ሙሉእ ብሙሉእ ከም እትድግፍ እውን ገሊጻ ኣላ። ከም ዝፍለጥ፣ ኢራን ኣብ ልዕሊ ኣሜሪካ ዘለዋ ናይ ሕነ ምፍዳይ ስጉምቲ ንምውጻእን ብምሕሳብ ኣብ ዮርዳኖስ፣ ባህሬንን ኩዌትን ኣብ ዝርከቡ ናይ ኣሜሪካ ወታደራዊ ካምፕታት ልዕሊ ከቢድ መጥቃዕቲ ከም ዝገበረት ክፍለጥ ከሎ፣ ካብዚ ብተወሳኺ ናይ ኢራን እስላማዊ ሰውራዊ IRGC ኣብቲ ስትራቴጂካዊ ናይ ሆርሙዝ ወሽመጥ ባሕሪ ውሽጢ ኣብ ዝርከባ ክልተ ዓበይቲ ናይ ነዳዲ መርከባት ልዕሊ ዓብዪ ናይ ሓዊ ባርዕ ከም ዘስዐበ መጥቃዕቲ ኣብጺሑ ኣሎ። ኣብቲ ስትራቴጂካዊ ናይ ሆርሙዝ ወሽመጥ ባሕሪ ውሽጢ ኣብ ዝርከባ ክልተ ዓበይቲ ናይ ነዳዲ መራኽብ ልዕሊ ዓብዪ ናይ ሓዊ ባርዕ ዘስዓበ መጥቃዕቲ ኣብጺሑ ኣሎ። ሕቡራት ዓረብ ኤምሬትስ ኣብቲ ዞባ ካብ ዝርከባ ናይ ኢራን ቀንዲ ዕላማታት ሓንቲ ምዃና ይፍለጥ። ብዝተተሓዘ ዜና፣ ናይ ቀጠር ኣልጀዚራ ናይ ዜና ትካል ካብ ሮያል ዩናይትድ ሰርቪስ ናይ ጸጥታ ምክልኻል ምርመራ ትካል ተመራማሪ ዝኾኑ ማይክል ስቴፈንስ ኣዘራርብኡ ሰፊሕ ጸብጻብ ዘቕረበ ክኸውን ከሎ፣ ማይክል ስቴፈንስ ከም ዘርድኦ፣ ናይ ኣሜሪካ ፕሬዚዳንት ዶናልድ ትራምፕ ኣሜሪካን እስራኤልን ኣብ ልዕሊ ኢራን ዝኸፈትዎ ኲናት ካብ ዝፈጠሮ ዕንወትን ዘስዐበ ዓብዪ ቅልውላውን ንምውጻእ ዝኽእል ምንም ዓይነት ስኒት ዘለዎ ስትራቴጂ የብሉን ብማለት ገሊጾም። ከም መርኣያ እውን ናይ ኣሜሪካ ፕሬዚዳንት ኣብቲ ሆርሙዝ ወሽመጥ ባሕሪ ብዝሓልፋ መራኽብ ልዕሊ 20 ሚእታዊ ተወሳኺ ታክስ ክነብር ምሕባሮም፣ እዚ ውሳነ እዚ ብኡ ንብኡ ኣብ ውሽጢ ሰዓታት ከም ዝተዓጻጸፈን እቲ ተመራማሪ የልዕሉ። ስቴፈን እዚ ዓይነት ውሳነ ብተግባር ክትርጎም ዘይኽእልን ካብ ዓለም ለኸ ሕግታት ወጻኢ ዝኾነ ሕጋዊ ዘይኮነ ተግባር እዩ ብማለት ናይ ፕሬዚዳንት ዶናልድ ትራምፕ ኩነታት ኮኒኖምዎ ኣለዉ። ማይክል ስቴፈን ወሲኾም እውን ንኣልጀዚራ ክርድኡ ከለዉ፣ ኣብዚ ሕጂ እዋን ዘለናሉ ኩነታት ከም ዓለም ኣዝዩ ዘሻቕል እዩ። ክልቲኦም ወገናት ማለት ድማ ኢራናውያንን ዩናይትድ ስቴትስን ነንሕድሕዶም ዓለም ለኸ ሕጊ ጥሒስኩም እናተባሃሉ ይኽሰሱ ኣለዉ። ነገር ግና ብተግባር ክልቲኦም ዓለም ለኸ ሕግታት እናጠሓሱ ዝርከብሉን ሓደ እኳ ንድርድር ፍሕፍሕ ክብል ዘይደልየሉ ከቢድ ዓጽዎ ውሽጢ እዩ ዘለና ኢሎም። ካብዚ ኣንጻር ኣሜሪካ ካብዚ ኲናት እዚ እትረኽቦ ጽቡቕ ናይ መዛዘሚ ውጽኢት እንታይ ክኸውን ከም ዝኽእል ፈጺሙ ንዝኾነ ይኹን ትንታኔ ኣይረኣናዮን በሃሊ እዮም። ስቴፈን ወሲኾም ክዛረቡ ከለዉ፣ ዩናይትድ ስቴትስ ኣሜሪካ ኣብ ልዕሊ ኢራን ነዚ ዘይተጸበየ መጥቃዕቲ ቅድሚ ምኽፋታ ናይ ሆርሙዝ ወሽመጥ ዓለም ለኸ ንግዲ ሙሉእ ብሙሉእ ክፍቲ ከም ዝነበረ፣ ናይ ቀይሕ ባሕሪ ናይ ባብኤል መንደብ ናይ ማይ መተሓላለፊ መስመር ንምዕጻውን ብሓውቲታት ወገን ምንም ዓይነት ስግኣት ከም ዘይነበረ ኣስተውዒልና። ሕጂ እተዘራረብናሉ ዘለና ካብ ወርሒ ማርች ቅድሚ ሕጂ ፈጺሙ ዘይነበረሉ ብሰንኪ ናይ ኣሜሪካ መጥቃዕቲ ዝተፈጠረ ሓደሽቲ ዓበይቲ ፍጻመታት እዮም ኢሎም። እዚ ሓድሽ ናይ ትራንዚት ናይ ጸዓት ቅልውላውን ካብ መጀመርትኡ ኣትሒዙ ቀንዲ ጸገም ኮይኑ ይውሰድ ዝነበረ ናይ ኢራን ናይ ኒውክሌር ጦር መሳርሒ ጉዳይ ሕጂ ሙሉእ ብሙሉእ ተዋሒጡ፣ ሆርሙዝ ይኽፈት ዶ ቀይሕ ባሕሪ ይዕጾ ኣይዕጾን ዝብል ዙርያ ኮይኑ ኣሎ ኢሎም ገሊጾም። እዚ ከምዚ ኢሉ ከሎ፣ ስዑዲ ዓረብ ኣብ ከቢድ ጭንቀት ትርከብ። ብኢራን ብቐጥታ ዝድገፍ ናይ የመን ሓውቲ እውን ኣብ ልዕሊ ስዑዲ ዓረብ ናይ ባሕሪ ናይ ንግድን መራኽብን ናይ ባዕሉ ናይ ባሕሪ ማዕቐብን ከም ዝኣወጀ ኣብ ናይ ትማሊ ናይ ዜና ጸብጻብ ናባኻትኩም ምብጻሕና ኣይርሳዕን። ነዚ ስዒቡ ሓንቲ እኳ ናይ ስዑዲ ዓረብ ናይ ወጻኢ ይኹን ናይ ውሽጢ መርከብ ብቐይሕ ባሕሪ ኣይሓልፍን እዩ ብምባል ናይ ባብኤል መንደብ ናይ ቀይሕ ባሕሪ መስመር እውን ምዕጻዉ ኣፍሊጡ ኣሎ። እዚ ዘይተጸበየ ናይ ሓውቲታት ስጉምቲ ካሊእ ሓድሽ ናይቲ ዞባ ኲናት ክነድድ ዝኽእልን ናይ ዓለም ለኸ ናይ ነዳዲ ቀረብ ልዑል ሓደጋ ውሽጢ ክእቱ ዝኽእልን ከቢድ ቅልውላው ፈጢሩ ኣሎ። እዚ ናይ ሑቲ ወታደራዊ ሓይሊ ድማ ኣውፂእዎ ኣብ ዝነበረ መግለፂ ተሓታቲት ብማለት ንፀውዖ ናይ ስዑዲ ዓረብ መንግስቲ ልዕሊ ዓይኒ ንድሕሪ ዓይኒ ብዝብል ፍትሓዊ ማዕርነት ዝተመስረተ ናይ ባሕሪ ማዕቐብ ጌርና ኣለና ዝበለ ኮይኑ፣ እዚ መግለፂ እዚ ካብ ዝወፀሉ ካብ ትማሊ ጀሚሮም ክፍፅምዎ ከም ዝጀመሩ ካብ ምግላፅ ሓሊፎም፣ ሎሚ መዓልቲ ሑቲ ካብ ዝሃብዎ መግለፂ ናይ ስዑዲ ዓረብ ንብረት ዝኾኑ ወይ ካብ ስዑዲ ዓረብ ዝወፁ ወይ ናብ ስዑዲ ዓረብ ዝኣትዉ ዝኾነ ይኹን መራኽብ ሙሉእ ብሙሉእ ብቀይሕ ባሕሪ ምሕላፍ ፈፂሙ ኣይኽእሉን ኢሎም። ሑቲታት ልዑል ዝበሃል ናይ መጥቃዕቲ ዓቕሚ ናይ ምብፃሕ ዓቕሚ ከም ዘለዎም መራኸቢ ብዙሃን ዝገለፁ ኮይኖም፣ ብፍላይ ኣብ ናይ የመን ናይ ውሽጢ ዓዲ ኲናት እውን ቀንዲ ተዋሳእቲ ኮይኖም ፀኒሖም እዮም። እዚ ምንቅስቓስ እዚ ብ1990ታት ዓመታት ውሽጢ መሪሑ ሑሴን ኣልሑቲ ኣመንቲ መንእሰያት ዝተሰየመን ብዝለዓለ ኩነታት ተዓጢቑ ዝንቀሳቐስ ምንቅስቓስ ፈጠረ። እቲ ምንቅስቓስ ንድሕሪ የመን ገዛእቲ ሓያል ርእሲ ሕማምን ናብ ምዃን ተሰጋገረ። ካብቲ ናይ 1962 ናይ ውሽጢ ዓዲ ኲናት ንድሕሪ ናብ ስልጣን ዝመፀ ናይ የመን ኣገዛዝኣ ልዑል ምግላልን ምድፋእን ከም ዝበፅሖ ዝተዓዘበ ኮይኑ፣ ናይ ኣልሑቲታት ምንቅስቓስ እውን ዝተመስረተ ነዞም ዝገፍዑ ህዝብታት ንምውካልን ኣኽረርቲ ዝኾኑ ኣተሓሳስባታት ንምቅዋምን እዩ ብማለት መራኸቢ ብዙሃን ብዛዕባ ሑቲታት ፅሒፎም ኣለዉ። ብፍላይ ካብ ስዑዲ ዓረብ ዝመንጨው ዝተፈላለዩ ናይ ርእይቶ ዓለም ትምህርታት ዝቃወሙ ሑቲታት ብምንቅስቓሶም ዝቐፀለ ክኸውን ከለዉ፣ ናቶም ተኸታተልቲ እውን ሓውቲታት ወይ ሓውቲስ ብምባል ክፍለጡ ክኢሎም ኣለዉ ብማለት ገሊፆም። ናይ የመን ናይ ውሽጢ ዓዲ ኲናት ከም ኣቆፃፅራ ፈረንጂ ብ2014 ሓውቲታት ናይ ቀደም ናይ የመን ርእሰ ከተማ ሰንዓ ብሓይሊ ብምቁፅፃር ዓለም ለኸ ኣፍልጦ ዝነበሮም ብስዑዲ ዓረብ ዝድገፍ ዝነበረ መንግስቲ ካብ ስልጣን ብዘወገድሉ ግዜ ነይሩ ምስ ስዑዲ ዓረብ ዝነበሮም ምፍጣጥ ጀመረ። እቲ ግጭት ከም ኣውሮፓውያን ኣቆፃፅራ ብ2015 ብስዑዲ ዓረብ ዝምራሕ ጥምር ጦር ሓውቲ ንምድምሳስ ኢዱ ብምእታው ናብ ሰፊሕ ኲናት ናይቲ ዞባ ኲናት እውን ዓብዩ ኣሎ። ከም ኣውሮፓውያን ኣቆፃፅራ ብ2022 ናይ ተኹሲ ደው ምባል ስምምዕነት ተፈሪሙ ዝነበረ እኳ እንተኾነ፣ እቲ ስምምዕ ካብ 6 ኣዋርሕ ንድሕሪት ፈሪሱ እዩ። ሓውቲታት ብቐንዱ ዝድግፉ ሙሉእ ብሙሉእ ብኢራን ኮይኖም፣ ናይ ውሽጢ ዓዲ ኲናት እናተጋደደ ምስ ስዑዲ ዓረብ ዝነበራ ውድድር እናሓየለ ብዝመፀሉ ብ2014 ዓመተ ምህረት ኢራን ንሓውቲታት እትህቦ ሓገዝ ብዝለዓለ ኩነታት ክትዕብዮ ቀጸለት። ናይ ስትራቴጂካዊ ዓለም ለኻዊ ምርመራታት ማእኸልን ከም ኣቆፃፅራ ፈረንጂ ብ2021 ብዘውፅእዎ ጸብጻብ ከም ዝረአ፣ ኢራን ነቲ ጉጅለ ናይ ባሕሪ ነተጉቲ፣ ናይ ባላስቲክ ክሩዝ ሚሳይላትን ከምኡ እውን ሰብ ኣልቦ በረርቲ ነፈርቲ ወይ ድሮናት ሓዊሱ ሓያሎ ናይ ኲናት መሳርሕታት፣ ዘመናዊ ቴክኖሎጂታትን ክተቕርብ ጸኒሓ እያ። ኣብዚ እዋን እዚ እውን ሓውቲታት ብኢራን እስላማዊ ሪፐብሊክ ዝድገፍን ጸረ እስራኤልን ከምኡ እውን ጸረ ምዕራባውያን ዝኾነ ናይ ተቃውሞ ዘንጊ ወይ ኣክሲስ ኦፍ ሬዚስታንስ ብምባል ዝፍለጥ ናይቲ ዞባ ጥምረት ቀንዲ ኣካል ኮይኑ ቀጺሉ ኣሎ። ንሲኤንኤን ሓበሬታ ዝሃቦ ሓደ ናይ ኣሜሪካ ናይ ስለላ ክኢላ በዓል ስልጣን ከም ዝዛረብዎ፣ ናይ ኣሜሪካ ሰብ ስልጣናት ሓውቲታት ኣብ ውሽጢ ዓዲ ዘፍርይዎም ሚሳይላት ተወንጨፍቲ ዝበጽሕሉ ርሕቀትን ዒላምኦምን ናይ ምህራም ትኽክለኛነቶም ናይ ዕንወት ደረጃኦምን በብደረጅኡ እናዓበየ ምምጽኡ ብቐረባ ይከታተልዎ ከም ዘለዉ ገሊጾም። ኣብቶም መጀመርታ እዋናት ናይ ሑቲታት ናይ ኲናት መሳርሕታት ብብዝሒ ዝግጠሙ ኣብ ውሽጢ የመን እኳ እንተነበሩ፣ እቶም ሑቲታት ግና ካብ ኢራን ብስቱርን ብክፍፋልን ኣብታ ሃገር ብዝለዓለ ቁጽሪ ዝኣትዉ እዮም ይብሉ። ቅድም ክብል እውን እዚ ጉጅለ እዚ ምስ እስራኤል ምንም ዓይነት ርክብ ከም ዘይብለንን ዝኣመነ ናይ ንግዲ መራኽብ ልዕሊ እኳ ከይተረፈ ናይ ድሮንን ጸረ መርከብ ሚሳይላትን መጥቃዕቲ ዝፈጸመ ኮይኑ፣ እዚ ድማ ኣብ ቀይሕ ባሕሪ ውሽጢ ዝርከቡ ናይ ኣሜሪካ ናይ ኲናት መርከብ ዩኤስኤስ ካርኒ ንናይ ህጹጽ ሓደጋ ጻውዒታት ምላሽ ክህብን ኢዱ ክእቱን ኣገዲድዎ እዩ። ክቡራት ተኸታተልና፣ ሎም ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻነልና ዘለኩም ደገፍ ብምግላጽ ከም ዘይትርስዑ እናበልና፣ ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።